أزيا سكف زخونة تعم حرجنيا خناتات جزيف الخونة خوينات سنت هداوي خوينات زنس على لولو just فوق أفور عاوز لولو الليم دمنا هاي خوينات الليم دمنا مسأخو خزن بيه نابله عاوز لولو ساعات تاينا خنجبر تايو قتي من نازلو نجر نعانات راح ديو خوابينا ديو مسخالوس خوينا تاينا خنجبر نخيل إلا ندحر نرئي خوينا سفح بيلنا حجراوي زوباوي بزخونة ملكعو مستم خالو تزبطات زرا خوينا ززامدنا زمساسلنا نجر عاوزي تخرج نهولو وانيو بزبليو سلازي تي سفح بزبلا زوباوي حجراوين زوباوين بزخونة هذا صحف كقرب يونيت اوف اناليسيس اللو او حانت سبيسيفيك اريا كتكوري خيل اكلن راح خبر خيل وإذا موصف حبيلو بزوح زخونو variables رئيو كتنتني خيل مالتيو سلازي تي أنا التخطل هو بروج أبتي زوانان حجرنان أو كللنان التقالالي زحوس تي ركب حزب تاتخنن ركب حزب تجراي مس قراب حزب مس immediate قراب تلخونو ناي حزب تات إثيوبيا immediate قراب تلخونو ناي قرن أفريقيا هجرات مالتنا أيو حزب السودان حزب إيرترا خالوت حزب تات إن بحافظ شعودما كلهم حزب تات إثيوبيا بفلاي دما حزب تجراي بقربا زرقهم حزب تات بوسن بباهلي بتاريخ بمدنة ببوليتيكا بكل ملكعو خراخهم لخلو ويم زراخهم حزبات مالتنا سلازي ازي لمغلاص زي تاي يمثل مالت هذه تهلو هناتات مرعي يقدنيو هزلنا له هلو هناتات ያው ሆምን ፈልጦ ዞባና ሀገርናን ክልልናን በታሪኾም ተራእዩ ዘይፈልጥ حادق عوش تزعتولو بوليتيكاوي قلولاو وتحدراو قنصتات بمحبر قطباوي ودقت سنة مهداراوي خونه ايكولوجيكال خونه مات برست ناي وصع حيلتات إيداتاونت زيوم زمسهولو نغرات بغزيف ملكو نريالو اوانيو سلازي عالمنا وشتي ثم علو كابزبالو حدا ناي قلولاو سبورتس ناي غونسي سبورتس اتا حدا زخونه زوبا وشتينا زلنا كابتو وشتون اتا حانتي زيرو جراوند خنبلا نخيل بتعام ازيات حاسيت ازيا او حدغا زودقت بزح ጉዳት ዝበጽሓ ትግራይ ውሽጢና ዘለና ማለት እዩ በሃገር ደረጃ በዞባ ደረጃ ካብ ዘለው ቶም ተፈጥሮ ሓደጋታት በሙሉ ዓቅሞም ኣብ ትግራይ ለዓረፉሉ ታይ ዓይነት ኩናት ውን ከም ተሓለፈ ያው ኣብ ምንታይ ዓይነት ኸይዲ ከም ዘለና ውን ኩልኩም ስለትፈልጥዎ ማለት እዩ ስለዚ እዚ ታዩ መበገሲዩ ተይልና ያው በወፃ ሓይልታት ልምወሉ سلطان عاتيروم عب سلطان كصنحو سلطانو مصنحهم كقصلو بتموص حيلتاتون ناي تفطرو هافتي እና መዝበዙ خنبرو ዕድል ለሃቡ እሳቶም ስልጣኖም ከጽንሑ ዝደልዩ ፋሺስታዊ ሓይልታት ጽንተት ኣብ ዞባና ተጠናኺሮም መውጻኦም እዩ ዓብላ ላይ ኮይኖም መውጻኦም እዩ አብነት ኣብ ኢትዮጵያ ንሪኦ ናይ ጄኖሳይዳል ሆነ ፋሺስታዊ መንግስቲ ኣብ ሱዳን ንሪኦ ጄኖሳይዳዊ ዝኾነ ሓይሊ መንግስትነት ክሕዝ ዝወልዖ ኩናትና ዝፈጥሮ ዘሎ ናይ ኸይዲ ኩናት ኣብ ሶማልያ ውን ተኸድና ተመሳሳሊ ሓደ ወቅቲ ብዝኾነ መልክዑ ዝነበረ እዚ ድማ ሓይሉላ ተዳኸመ ዝመፀ ስለዚ እዚ ዝፈጠሮም عبيتي قنصتات قلولاوات زلو مخانو زيوم حيلتات باتعالالي
لزيوم أبز خوابي لنور حزبتات بهاجرنا يكون بزوبنا الزلوا حزبتات في الليل ما نعانا نهزبنا حزب تجراي زود ملقوع لم تصوم نجارات تايوم تبلنا عالم لخدوبات من محداراوي وسنات بمتحاس عالم لخدوبات بمفراس حزبتات بمننت تكور قنصتات خصمدو مقبار حاد حزبي عبل إلى خالي حزب كله عال بمقبار ولا وش تحد حزب زلو تفلالايو خبابي ሃይማኖታዊ አፈላላያት በመጥቀም እዚያውም ላብጎንጽ በመዋል አብ ስልጣን ክጸንሑ እና ድሌቶም ክስጉሙ ትድሌቶም ዘለናዮ ስልጣን በሓደ በኩል ቶም ናይ ውሽጢ ሓይልታት ስልጣን ቶም ናይ ደገ ሓይልታት ድማ ተፈጥሮ ሃብቲ በመዝማዝና ተኸባቢያዊ ጂኦፖለቲካዊ ልዕልና ረኺቦም ክቅጽሉ ምግባር ለኸድሉ خيد نرى لنا مالتي إذا يوم قدي لتي لهزبتات سفيه عميق لخونا كلولاو وشتات يوم ما علي يضيولو سأقم مكرا سدت خوينات دماوي قونستات كفتر زغورو لمثالي لعبنا توصلنا عالم لخدوات سبلنا بأفريقيا حبرت ما أفريقيا ود حرنة أفريقيا نقدم دحر أفريقيا حبرت نلو بكايرو ديكلاريشن نيلو زوصو شعات ميتي سسانا روعته زوصة نا أفريقيا دوات بفصوم كغيرو يولو من زبل ግልጽ ዝኾነ ምክንያቱስ ኩለን አፍሪካ ሃገራት በኮሎናይዜሽን በባዕዳዊ መግዛት ተፈጠራ እየን አርቲፊሻል ዝኾነ ዶቢ ዘለዎን እዚአን ከባቢታት ወዘን ሃገራት እዚ ግበእኒ እዚ እንደገና መሊሰ ክልሶ ክብርዞ ተይለን ማለ ያብ ዘይውሉ ጎንጽየን ዘአትዋ ስለዚ አፍሪካን ናይ አፍሪካ ዶባት ሳክሪዲዮም አይትንከፉን ከም ዘለው ክሕለወለዎም ዝብል النات تحسن رئيلو خبابي أبقرنا أفريقيا ترحي حدشت هاجرات حدشت حيلتات مزيوم حانتي أو السودان أو إثيوبيان دلا جزات معراب تجري يكون مبرق أو السودان أكابي دلا خبابي حيزا حانت عرب حجر حدش عد فترة خمل باقت أندر تصرح له حدا حيل حدا حيل دقيفو قبل حدا حجر ويم حدا زوي خوينات زول علو بزم مخنيات دمات علم لخا خبر اللوز بهالدوم لا فرسه أمون جوز بتاعت عبي جونسي دم أو جونسي كفتر زقبر اللوخنات هات نرلنا مالتي خلاي أوش تهجرات زلوا من حدارة وسنات بمن نتحطه بيجب أن نحطه بالزبل بملح عال يعني بوليتيكا حيلتات بملح عال أمون جوز بتاعت حد حزب عبل إلى حد حزب العال حد هاجر أو خالي هاجر كل العال بمقوار سلطان ناي معتار سلطان ناي مصنع الناس سلطان أب سلطان ناي مقصال استراتيجي زختلو فاش تاوين حالتات يوم نرئيز لنا مالتيو سلازي بزم مخنيات زيوم نريوم أو خوابينا نريوم قون ستات لا سسنو مزيوم مالتيو سلازي اليوم كم نريهم نجارات زي حدا تناي كايلو ديكلاريشن كم تتحسون اتمم حداراوي وسن نبلو لعبنا تنحنا تحق منجستاوي سرعات تحيسو مالتي بحق منجستي زصدق ناي من حدار وسن عب مننت عب بهيرات بمفققات بزفترو حادنت زصن حجر كهلو زفقد حق منجستي نحنا بهير سبات إثيوبيا حادث خونا ناي قطبا محبرسب خنفتر عرسنا فقيدنا تزراريبنا ازي سرعات تخيلنا لنا زولو وسرعات كفرس بمقبار اكلي او اكلي العال زخبابنا تخايو نعا خاي قبقا ناي اكلي يكونن زبل حطو بملع عال
ኩናት በመውላዕ ህዝብታት ክጓነጹ ህዝብ አምሓራን ህዝብ ትግራይን ህዝብ ኦሮሞን ህዝብ አምሓራን ዓፋርን ሶማሌን ኣብ ደቡብ ህዝብታት ዘለው ተፈላለዩ ዞባታትን ወረዳታት ቢግብአን ሕቶታት ላብ ደማዊ ኩናት ክኸዱ ዝገብር ስርዓት ስለዝመፀ እዩ ስርዓት ኣፍሪሱ ማለት እዩ እዚ እዩ ናይ ህዝብታት ርክብ ላብ ሓደገኛ ደረጃ ዝወሰዶ ማለት እዩ ካሊእ ዋና ናይዚ ህሉ ኩነታት መለለይ ባሕሪ ድማ እዚ ናይ ፖለቲካዊ ጎንፂ ናይ ፖለቲካ ንሕንሕ ናይ ስልጣን ድሌት ናይ ሪሶርስ ናይ ምምዛዕ ድሌት ዝስጎመሉ መንገዲ ብጀኖሳይዳዊ ኩናት ምዃኑ ብኩናት ፅንተት እዚ ኣብ ትግራይ ዝተኸያደ ስልጣን ክሕዝ ልመፀ ሓድሽ ናይ ብልፅግና ሓይሊ ንህዝቢ ትግራይ ጓንዩ ጥራሕ ዘይኮነስ ንህዝቢ ትግራይ ኣጥፊኡ ካልኦት ኣላዓዒሉ ኣብ ህዝቢ ትግራይ ብናይ ወሰን ሕቶ ብናይ ዓለም ለኸ ባውንደሪ ምስ ኤርትራ ተጣሒኡ እሱ ብምጥሓስ ባዕሉ ተገዛዝኣ እዚ ተርፈኩም ኣሎ ስኹም ከምዚ ኮይንኩም ብዝብል ምስ ህዝቢ ኤርትራ ኣጓኒፁ ምስ ህዝቢ ኣምሓራ ኣጓኒፁ ምስ ካልኦት ህዝብታት ኣጓኒፁ እዩ ኩናት ኣብ ልዕሊ ትግራይ ኣውጁ ላብ ስልጣን ዝመፀ በዚ መንገዲ እውን ክፀንሕ እዩ እስካብ እዚ ይንገታገት ዘሎ ማለት እዩ ስለዚ እዚ መፈፀሚ ሜላ ሜተድ ማይ ጀስት ናይቲ ድሌቱ መፈፀሚ መንገዲ ጀኖሳይዳዊ ፅንተታዊ ምዃኑ እዩ ህዝቢ ብምጥፋእ ብምውጋድ ልካየድ ምዃኑ እዚ ኣብ ሱዳን እውን ንሪኦ ዘለና ተመሳሳሊ ኸይዲ ኣብ ኢትዮጵያ እውን ኣብ ልዕሊ ህዝቢ ትግራይ ብኣውራኡ ዝተኻየደና ይካየደ ዘሎ ህዝቢ እውን ቀፂሉ ኣብ ልዕሊ ህዝቢ ኣምሓራ ዓብዪ ካብ ልመፀ ግዜ ጀሚሩ ድማ ስሎውና ክሪፒንግ ብዝኾነ መልክዑ ቀስ ስላበለ ዝኸይድ ጀኖሳይዳዊ ኩናት ኣብ ኦሮምያ ንሪኢ ኣለና ማለት እዩ ስለዚ ኣብ ልዕሊ ህዝብታት ዘነፃፀረ ናይ ጀኖሳይዳዊ ስርዓት ገንጊኑ ንሪኢ ኣለና ማለት ዓለም ለኻዊ ዶባት ምምሕዳራዊ ወሰናት ናይ ዓዲ ውሽጢ ብምጥሓስ ሕገ መንግስቲ ብምጥሓስ ህዝብታት ብምጉናፅ ብጀኖሳይዳዊ ሜላ ኣብ ስልጣን ክፀንሕ ዝደሊ ሓይሊ ስለዚ ብዚ ብሰንኪ እዚ ሃገራት ይበታተና ኣለዋ ሃገራት ይፈርሳ ኣለዋ ኣብ ቀርኒ ኣፍሪካ ህዝብታት ይበርሱ ኣለዉ ይጠፍኡ ኣለዉ ናይ ህዝቢ ጥፍኣትና ናይ ሃገር ፍርሰት እዩ ዝረአይ ዘሎ ስቴት ኮላፕስ ን ጀኖሳይድ ኢና ንርኢ ዘለና ኣብዚ ኸይዲ ውሽጢ ማለት እዩ ስለዚ በዚ ምክንያት እዩ ኣብ ህዝቢ ታት ኢትዮጵያ ይኹን ቀርኒ ኣፍሪካ ሰፊሕ ዝኾነ ሓደጋ ንርኢ ዘለና አንፀላልዩ ንርኢ ኣለና ካብ ኩሉ ላዕሊ ድማ ኣብ ህዝቢ ትግራይ ኣብ ልዕሊ ህዝቢ ትግራይ ስለዚ እቲ ወድዓዊ ህልው ኩነታት በዚ መልክዑ ክንገልፆ ንኽእል ኢና ፖለቲካዊ ቁጠባዊ ወታደራዊ ስነ ምሕዳራዊ ማሕበረ ቁጠባዊ ዝኾነ ውድቀት ብርሰት ጥፍኣት ዘለዎ ዘመነ ጀኖሳይድ ኮይኑ ዘሎ ማለት ንኽእል ኢና ማለት እዩ ስለዚ ኣብዚ ኩነታት እዩ ናይ ህዝብታት ርክብ እና ዝምድና በዚ ደበና በዚ ፀሊም ናይ ጀኖሳይድ ደመና ውሽጢ እዩ ዝነብር ዘሎ ማለት እዩ ህዝብታት እዚ መበገሲ ገይርና ኢና እቲ ርክብ እንታይ ክኸውን ኣለዎ ንብል እንታይ ዓይነት ኩነታት ኣሎና እንታይ ሓደጋታት ኣለዎ እንታይ ፈተናታት ኣለዎ እንታይ ፀጋታት ኣለዎ ኢልና ክንርኢ ተኾይና እቲ ወድዓዊ ኩነታት ብምርኣይ እዩ ቅድሚኡ ግን ኣብዚ ውሽጢ እንታይ እዩ ብሰንኪ እዚ ኩነታት ህዝብታት ዝገጠሞም ነገራት እንታይ እዮም ተበልና ብፍላይ ህዝቢ ትግራይ ብሓፈሻ ህዝቢ ኢትዮጵያ እና ቀርኒ ኣፍሪካ ብፍላይ ድማ ህዝቢ ትግራይ ታእዩ ልሰዓነ ታእዩ ኣብ ሓደጋ ውሽጢ ዝለዓተዎ ታእዩ እዩ ብምንታይ ደረጃ ኳሊፋይ ጌርና ነቕምጦ ንኽእል ልብል ተኸይድና ሓደ ንሪኦ ነገር ናይ ሃገራት ሉዓላውነት እና ናይ ህዝቢ ሉዓላውነት እዩ بحزب درجات رأينايو بهاجر درجة ناي هاجرات لو على ونت إنها تتحسن رأينا بحزب درجة ناي حزب لو على ونت لو على وخبري بهرا وخبري من النت لا تتحسن عابنا حالوات فتنا وشتي كعت ويكبر له يهلو دي ويهلون كهلو دي يهلون
ክጸንሕ ድየ ይጸንሕን ክቕጽል ድየ ይቕጽልን ላብ ዝብል ሕቶ ውሽጢ ከኣትው እዚ ክንርድኦ ኣትሊስት ክፅረቢልና ሓደ ኮንሰፕት ተረእና ንኣብነት ብዝሓለፉ 200 ዓመታት መበል 19 መበል 20 ክፍለ ዘመን ህዝቢ ትግራይ ዝገበሮም ቃልስታት ታሪኻዊ ቃልስታት እዚአን ክልተ ነገራት እዩ ኣምፅኡ ክልተ ነገራት እዩ ኣምፅኡ መበል 19 ክፍለ ዘመን ባዕዳውያን ወረርቲ ብተኸታታሊ ወራር ዝገበረሉ ክፍለ ዘመን እዩ ነይሩ ግብፃውያን እንግሊዛውያን ድርቡሽ ጣልያን ኣከታቲሎም ዝመፅሉ ቅድሚኡ እውን ቱርክ ነይሮም ኣብዚኦም ኣብ ቅድሚት ተሰሊፉ ካብ ማንም ዝለዓለ ኣብ ኣፍሪካ ውሽጢ ወደር ዘይብሉ ኣብ ጸሊም ህዝብታት ውሽጢ ወደር ዘይብሉ ሓያሎ ቃልሲ ዝገበረ ህዝቢ እዩ ሓያሎ ቃልሲ ጥራሕ ይኾነ ሓያሎ ዓወቱን ዘመዝገበ እዩ ዓለም ዘደመመ ብፍላይ ህዝቢ ትግራይ ብሓፈሻው ድማ ንኢትዮጵያ ናይ ኢትዮጵያ ሉዓላዊነት ናጽነት ሉዓላዊ ክብሪ ክርከብ ዝኸኣለና ካብ ባዕዳዊ መግዛእቲ ነፃ ክትኾን ዝገበራ ቃልሲ መበል 19 ክፍለ ዘመን ስለዚ ናይ መበል 19 ክፍለ ዘመን ወለዶ ብሙሉ ተቃሊሱ ዝረከቦ ሉዓላውነት ሉዓላዊ ክብሪ ኢና ህዝ ንስእኖ ኣለና ማለት እዩ ብዚአን 7-8 ዓመታት ብሓደ ግዜ ተሓንሽሸን ልጠፍዓ ዓብይ ክብሪ እዚ ሉዓላዊነት እዩ ተኻልኣይ ልሰኣናዮ መበል 20 ክፍለ ዘመን ዝተገበረ ቃልሲ ህዝቢ ትግራይ ዝገበሮ ቃልሲ ብሓፈሻ ድማ ተራእይ ህዝብታት ኢትዮጵያ ዝገበርዎ ቃልሲ ውሽጣዊ ለውጢ ክረኽቡ እዩ ለውጢ ማለት ልምዓት ሰላም ዲሞክራሲ ዝሐሸ ምምሕዳር ስኒት ዘለዎ ስኒት ዝህብ ስርዓት ልምህናፅ ተኻኢልካ ምንባር ምክንያቱም ኔሽን ስቴትስ ክፍጠራ ሃገረ መንግስታት ክፍጠራ ብዙሕ ግዜ ብሓደ ብሄር ልምስረታ እየን ንኣውሮፓ ና ካሊእ ዓዲ ተርኢና ናይ ኢትዮጵያ ግን ስለዚ ኣብኡ ዝነበረ እቲ ብናፅነት ኣብ ዓድዋ ኣብ መተማ ኣብ ዶጋዓሊ ጉንደት ጉራዕ ዝረኸብናዮ ናይ ሉዓላውነት ዓወት ኣብ ውሽጣዊ ለውጢ ሰብነትና ከም ሰብ ግን ዘመናዊነት ስርዓት ኣብ ምሕደራ ኣብ ልምዓት ኣብ ሰላም ክመፀልና ዝግበር ቃልሲ ነይሩ መበል 20 ክፍለ ዘመን ናይዚ ቃልሲ ጫፍ ዝነበረ እዩ እቲ ብረታዊ ቃልሲ ዝነበረና ብቲ ቃልሲ እንተረኸበ ዓወት እዩ ሕገ መንግስታዊ ስርዓት ዝመስረተ እቲ ሕገ መንግስታዊ ስርዓት እንታይ እዩ ዝገበረ ብምፍቕቓድ ብምክኣል ዝፍጠር ሓድነት ኣብ መዓርነት ዝተመስረተ ሓድነት ኩልኻ ፈቂድካ ተኸባቢርካ ትነብረሉ እዚ ብዘን 7 ዓመታት እዚ ፈሪሱ ማለት እዩ ስለዚ መበል 19 ክፍለ ዘመን መበል 20 ክፍለ ዘመን ዝረኸብናዮም ዓበይቲ ቁም ነገራትና ሰብ ለሃለዋትና ቤዝ ዝኾኑ ከም ህዝቢ ከም ሃገር ተን ዋና ዋና ዓምድታትና ኢናሲኢና ማለት እዩ ስለዚ እዚ በሃገር ደረጃ ጥራሕ ዘይኮነ ብዞባና ደረጃ እውን ላተሰኣነ ዘሎ ማለት እዩ ስለዚ እዚ እንታይ ይገብር ማለት እዩ ህዚ ኣብ ምንታይ ኩነታት ኣለና ተይልና ሉዓላዊነትና ተጣሒሱ ደርጋ ናይ ኤምሬትስ መግዛእቲ ወይ ኮሎኒ ክትበሃል ትኽእለሉ ደረጃ በፂሓን እያ ሕገ መንግስት ጠፊኡ ሕገ መንግስት ፈሪሱ ሓደ ውልቀ ሰብ ናቲ ሓደ ውልቀ ሰብ ፋንታሲያዊ ዝኾነ ውልቀ መላኽነት ማለት እዩ ናቱ ትንፋስ ሕጊ ኮይኑ ናቱ ትንፋስ ናቱ ፋንታዚ መምርሒ ኮይኑ ናቱ ኹራ ኩናት ኮይኑ ናቱ ቁጣዐ ፅንተት ኮይኑ ዝካየደላ ዓዲ ኮይናላ ማለት እዩ ስለዚ እዚ ብጣዕሚ ዓብይ ውድቀት እዩ እዚ ባዕሉ እንታይ ይገብር ማለት እዩ እዚ ባዕሉ እንግዲህ ናይ ኣብ ኩሎም ህዝብታት ኣብ ዞባና ዘለው ኣብ ከባቢና ዘለው ኣብ ሃገርና ዘለው ብምሎም ህዝብታት ተረዳዲኦም ተኸባቢሮም ጥራሕ ዘይኮነ ተረዳዲኦም ተናቢቦም ተሓጋጊዞም ዓርሶም ካብዚ ብርሰት ካብዚ ጥፍዓት ካብ ሉዓላዊ ክብሮም
ካብ ልገሰሰ ስርዓት ክናገፉ ስርዓት ዘለዎ ስርዓተ መንግስቶም ይኹን ምሕደራኦም ሰላሞም ድሕንነቶም ሓለዋቶም እና ባህጎም ብዘረጋግጽ መልክዑ ከኽዱ ንምግባር ግዴታኦም ይኾን ማለት እዩ ካብዚ ኩሉ ላዕሊ ድማ ህዝቢ ትግራይ ዝበለጸ ግዴታ ኣለዎ ኣብዚን ክልተ ነገራት መጀመርያውን ተቃሊሱ እዚአን ነገራት ኣብ ምርጋጽ እና ክትከላ ምግባር ስርዓት ኮይነን ክትከላ ምግባር ዓብይ ብጽሒት ዝነበሮ ህዝቢ ምዃኑ ማለት እዩ እዚ ኮይኑ ግን ከም ንፈልጦ ያው እቲ ናይ ጀኖሳይዳዊ ኩናት ከይዲ ኣነ እናደገምክዎ ግዜ ክወስድ የደሊን ትፈልጥዎ ኢኹም ዝሓለፉ 7 ዓመታት 8 ዓመታት ኣብዚ ሃገር እንታይ ኮይኑ ኣብ ልዕሊ ህዝቢ ትግራይ እንታይ ተገይሩ እዚ ኩሉ ዝርዝሩ በዓልኩም ምስክራት ኢኹም ኩልና ምስክራት ኢና ዓለም ምስክር እዩ ኣብዚ ኣይደግሞን ግዜ ንምቁጣብ ክብል ማለት እዩ እቲ ግን እዚአን መጀመርያ ዝበልክዎን ነገራት ግን ተን ዓምድታት ተንሳኣናየን ነገራት ካራኽባናውን ዝግብአን ከላቁማና ዝግብአን ሳተን ስለ ዝኾናት ብዝብል ይበልዒለየን ማለት እዩ እዚ ኮይኑ ግን ምስ ህዝብታት ዝምድና ከይህሉ እንታይ ዓይነት ፈተናታት ኣለዉ እንታይ እዮም ቶም ፈተናታት ህዝቢ ገጢሞምና ዘለዉ ኣጸገምቲ ነገራት እንታይ እዮም ዝብል ግን ክንሪኦም ግድን እዩ ተወሰኑ ኣትሊስት ኩልኩም ብበዓልኩም ዝረአየኩም ትፈልጥዎ ነገር ክህሉ ይኽእል ኣነ ተራእያኒ ዝመሰላኒ ልመበገሲ ለመያየት ኮናና ኢለ ዝሓስቦን ሓደ ኣብቲ ሕሉፍ ታሪኽና ዝወለዶም ጎንፅታት ና ኣብ ሕሉፍ ታሪኽና ዝነበሩ ውድቀታት ኣብኣቶም ንህቦ ዘይግባእ ትኹረት ታሪኽ ክትመሃረሉ እምበር ህዚ ኣምፂኻ ክትጓነፀሉ ክትበሻሸቀሉ ክትበኣሰሉ ኣይኮነን ብዙሕ ግዜ ኣብ መንጎ ህዝብታት ርክብ ክንርኢ ከለና ግን እቲ ናይ ሕሉፍ ታሪኽታ ፀገማት ብዙሕ ትኩረት እናተውሃቦም ኣብኡ ናይ ምችካል ቴንደንሲ ኣሎ ኣብኡ ላብኡ ናይ ምኻድ ላብኡ ናይ ምህዳም ቴንደንሲ ስለ ዘሎ ብዙሕ ግዜ ኣብ መንጎ ህዝብታት ንገብሮም ርክብ ይኹን ኣብ ባዕልና ጉዕዞ መጻኢ ዕድልና ብንደልዮ መልክዑ ሸፕ ገይርና ክንኸድ ኣብ ንገብሮ ጉዕዞ ሓደ ሓኒቑ ዝሕዝ ነገር እዚ ኮይኑ ይርኢ ኣለኹ ብኻሊእ ድማ ፀረ ህዝቢ ሓይልታት ንድሌቶም መሰጎም ይኽብሉ ዝፈጠርዎም መርዛም ፕሮፓጋንዳታት ናይ ጽልኢት ትርኽትታትን ተጻባዕቲ ሓቲታት which is just contradictory ዝኾኑ narratives بناريتيف بحاتيت بفلاي زحالفو نيهودك ካብ ስልጣን ንውጋድ ኢሎም ዝለዓዓሉ ዝነበሩ ወገናት ቅድም ኢሎም ብህዝቢ ትግራይ እኳ ጥራሕ ተርኢና ማለት እዩ ናይ ኩሎም ህዝብታት ኣብ ልዕሊኦም ተዘመተ ዚርና ኣይንወድኦን ኣብ ህዝቢ ትግራይ ግን ዘሎ ተርኢና ቅድም ኢሉ ይቃለሶም ዝነበሩ ስርዓታት ህዝቢ ትግራይ ለምስኳን ኣይግዛእን ዝብለና ህዝቢ እዩ ኣብ ኢድና ቁፅርና ክነውዕሎ እዚ እዩ ክንገብሮ ዝግበአና ኢሎም ዝወሰድዎም ዝተኸተልዎም ፖሊሲታት ኣብ ጎና ጎኒ ናሬቲቭ ዘለዎም ናሬቲቭ ትርኽትታት ኣለዎም ትግራይ ከምዚ ጌርካ ክትገጾ ትግራይ ከምዚ እዩ ሕድሕዱን ኣብ በኣስኻ እዩ ክልተ ተጋሩ ተሃልዮም ሓደ ትግራይ ተሃልዩ ፍርሓዮ ክልተ ኸተ ኮይኖም ግን ፀገም የለን ክበኣስዮም ገለገለ ካብ ዝብሉ ጀሚርካ ብዙሕ ዓይነት ስቴሪዮታይፕስ ይፈጥሩ ዝነበሩ ገዘእቲ ካብኡ ላዕሊ ግን ትግራዋይ ሕድሕዱ ከይሳነይ ምስ ካልኦት ወገናት እውን ከይሳነይ ምስ ህዝቢ ኤርትራ ከይሳነይ ምስ ህዝቢ ኣምሓራ ከይሳነይ ምስ ህዝቢ ኦሮሞ ከይሳነይ ዝፍጠሩ ትርኽትታት ኣለዉ ብተፈላለዩ ተጻብእቲ ሓይልታት ዝፍጠሩ ፕሮፓጋንዳታት ኣለዉ ሓቲታት ኣለዉ ስትራክቸር ዝኾነ ቅርፂ ዝሓዙ ትርኽትታት ማለት እዮም ሓቲታት ክንብል ኩሉ ግዜ ዝገልጽዎም ትክክለኛ ዘይኾኑ ዝግለጹ ሓቲታት ብተጻብእቲ ሓይልታት እዚ ብምጥቃም እዩ ለኣብነት እነ ህዚ ብልጽግናና ኣብይ ኣሕመድ ላብ ስልጣን ዝመፁ
عم قصة دليل له إذا خويناتهم ذا سالت قول مسارحهم زيو صليت زل عقل له إذا تجراي مسير ترى إذا تجراي مسامحرة إذا تجراي مس أجون عفارن إذا تجراي مس أورو ناي خلو ناي تبي أخلو أجمع منكلي خمس خانة نكرسا خمس خانة عرم هاي كانسر ناتو على خلو خصاع مفرج فريم ناي مقبار ريخ موي خمزي كاب قدم ندرج خلوهم زنورو جميل كا كاب بحيل سلاسيك زي بحال زنورو زبلة سأل عبدرج زمن لكن كانوا خدو بيهودك زمن ما تقاومتي عبد عف درجة بس يومهم زيهم كله أكيد ما بإصف الرابحو ناي منجسي تولز جبرة ناي عبد سلطان مسنحي جنوسايد مفسمي خوينات مكايدي تولز جبرة ما أبي أحمدنا بالسجننا بارتي صحز مسن نابو صحات عينت خرافاتهم مالتي إذا تقوم لهم ترختات مالتي إزيهم جنوسايد أبي خوينات لمول أخب بحال استفدت أرى لما توساق دموت أرى حزب زخونة لفنتيني لا أبنت أورو ماراز بحال أورو منام حران أحوات مخانم سأجم يقولون تقرأين أم حران أحوات نزامد نلافن نسامد تولو سأجم يقولون لروحهم حوارت قالي سوم حدا نجرخ أوتو زي قبوي حزبي إرتران حزب تقرأين حزبي عفارن حزب تقرأين حزبي عجون حزب تقرأين نجر جن تناي أورو أمارا زبحر زنورة جن purpose منقليو خيدو علاماو بملو فاشيستاوي نيرو نحوحات كم بارتي وقاد نهزب تقراي مسناتي نهزب تقراي كاب إثيوبيا بوليتيكا قليق نخالوت لمدفع تواهيلو لتقبره قنعنا زيولو قنوع زخونه مبقس زيولو مبصحيو خون مبقسيو قنوع زيخونه فاشيستاو زخونه تمرتيو نيرو مالتي كمز عينت تمرتات يوم مسيوم أبي دحريو تعيد قبر له كل جزء زي قنوع زخونه تمرتات يقبر له زي قنوع زخون سأره زخونه تمرتات حدا سمون أورمارا نيرو بحر مس حدا أكل خالي مس حدا كفا بجزيو اللي على واوتات ريول مسلك أسوات مس وجلتات including كأو حالفو كاوش تنازوسو أنا زمسلو تجارو كوانا كبحلنا بفولتيكا أفلا لا يعلنا يلوم خمسة سبب كبريتكست غيرهم قل قطتا خيرهم أو حقوق فزعته ناتو بروباغندا تحذيرون ناتو بوليسي مفصمت زقونو ناتو نايخوينات مكايدي تولس زقونو ጉጅለታት ውልቀ ሰባት በመጥቀምውን ማለት እዩ ከምዛ አይነት ጸረ ህዝብ ዝኮነ ፕሮፓጋንዳታት ይነጽሑ ማለት እዩ ስለዚህ በዚህ ምክንያት አመንጎ ህዝታት አብዝ ትግራይ ናብዚ ኤርትራን እዚ ተጀሚሩ ዘሎ ህዝብ ለህዝብ ዝምድና ዝባሃል ነገር ታይ አይነት ካራክተራይዜሽን ይዋሃወሎ በዚህም ወገናት ተበላ ግልጽ እዩ ለኹይናት እዩ አብል ዕልዩ ኩይናት ለአወጅሉና ሃለው ንዚ ህዝቢ ምስ ኻሊ ህዝቢ ግን ተዛመደ ኢሎም ግን ኹይናት ደልዩሎ ይልካ እንደገና እሱ ሰበብ ኮይኑ ድማ ኸውቃ መግበሪ ሁሉ ነገሩ 360 ዲግሪ ዜሮ ምዃንን ዘይ ምዃንን ውን መውቀስና መቀጥቀጥ እዮም ክገብርዎ ዝደልዩ ምግባርን ዘይ ምግባርን ገበርካ ትቅጥቀጠሉ ኢኻ ሓደ ነገር ዘይ ገበርካዮ ነገር ተፈጢሩ ይልጠፈልካ ይልገበልካ ተገበርካዮውን لحمق يتواهيلو كاركترايز يقبر مالتي بخمز ملكو زخدو سبات نيجاتيف امبريشن نهاو سلازي حزب تግራይ مس خالوت حزب تات خغورو زجمره ركب እና ዝምድና مس حزب امحرا مس ኤርትራ ናምስ خالوت ኢትዮጵያ حزب تات خغورو ዝኽእል ነገር ከምዚ አይነት እንቅፋት ገጢምውሎ ማለት እዩ ካሊ ጄኖሳይድ ሓይልታት ድማ ድሌቶም ፕሮጀክት ይገብሩ ለአብነት ብልጽግና ናይ ህዝብታት ርክብ በዓይኒ ብልጽግና ለጄኖሳይድ ኦሮማራ ይሉ ልገብሮ ልፍንቲ ለትግራዋይ ለምጥፋእ ንዑ ምሳኹም ክላፈን ይሉ ተጠይቕካ ወይ ፋኖ ነጥፍ አምሓራ ነጥፍ ወይ ኤርትራ ነጥፍ ብዝብል ይጥቀመሉ ስለዚ ንኻሊ ለጄኖሳይድ ፕሮጀክት ስለልጥቀመሉ ናባዕሉ እሱ ነገር አዚሩ ናባዕል ኻይል እስኻ ትገብሮ ርክብ ሁሉ ከምናቱ ገይሩ ካራክተራይዝ ዝገብሮ
ስለዚህ እሱን ምስኡስ ተጸገው ኃይልታት እዚ አይነት ካራክተራይዜሽን ናው እሺ ጽቡ ጊዜው ላይ መስለኒ ስለዚህ ለአብነት ታዓነት ፕሪቴክስት ይጥቀሙ ሕገ መንግስት ምኽባር ሕቶ ምንነት ሪፈረንደም ምክያድ ህዝብ ለአብነት ለህዝብታት ጎንጽ አመንጎ ህዝብታት ጎንጽ ለመፍታት ለመፍጣር ክበሃል እቶም ሕጋው ዝኾኑ መስራሓት አጣሚሞም ይጥቀሙሎም ሕገ መንግስት ምኽባር ዝብል ነገር ህዝብ ለምጥፋይ ጥቅም ዝኽእል እንሪዮ ኣለና ማለት እዩ ህዝብታት ክነብሩ ሰላም ልምዓት ቅሳነት ዲሞክራሲ ክረኽቡ ተሳትፎ ብመንነቶም በሃገሮም ተሳትፎም ክውስኹ ዘይኮነስ ኣብ ልዕሊኦም ሕድሕዶም ክጓነጹ መግበር መንገዲ ናይ ወሰን ናይ መንነት ጉዳይ ክትፈትሖ ብማዓርነት ብሕጊ ክትኣልዮ ይኾነስ ሓዲኡ ለሓዲኡ እዚ ሃመይ ይግበር ከም ዘሎ ያው እስካብ ቀረባ ግዜ ይግበርሉ ድራማታት ስለልትርእይዎም ካልኦት ነገራት ኣብ ክልልና ናይ ፌደራል መንግስቲ ስልጣን ኣብ መንጎኦም ዘሎ ናይ ስልጣን ክፍፍል እዚ ናይ ፌደራል መንግስቲ ስራሕ እዩ እዚ ናይ ክልል ከም ፌደራል መንግስቲ ክሰርሖ ዝግብኦ ነገር ግቡእ ዘይፈጸመ ከም ክልል መንግስቲ እውን ኤግዚስት ከይትገብር ከልኪልካ at the same time ድማ ኣነ ፌደራል መንግስቲ ንስኻ ክልል መንግስቲ ኢኻ ከምድላይ ደሞ ክገብረካ መሰለልኒ እናበለ እተን ሓላፊነትን ግዴታታትን ልኹናት ኢድመጠም ዘዚ መሳርሒታት ይገብረነሎ ማለት እዩ ስለዚህ በዚ መልክዑ እዩ እዚኦም ነገራት እቲ ጸገም ዝፈጥሩ ቶም ፈተና ዘምጹ ነገራት ንሪኦም ኣለና ማለት እዩ ተን ጸጋታት ንብለን ሓደ ክልተ ሰለስተ ነጥብታት ከልዕልሞ ከም ሪኮመንዴሽን እውን ስለዝኸውና ሳተን ተን ጸጋታት እናተኣየን ካብዚ ኦቨርካም መግበሪ ግን ጸጋታት ድማ ኣለዉ ጸሊም ወይ ጸልማት ኩነታት ጥራሕ ይኮነን ሓደ ሕሉፍ ናይ ሓባር ታሪኽን ዝምድናን ዘለዎም ህዝብታት እዮም ዘለዉ አጠቃላሊ ናይ ቀርኒ አፍሪካ ህዝብታት በፍላይ ደግሞ ህዝብ ትግራይ ኢሚዲየት ጎራብቲ ዝኾኑ ህዝብታት ብጣዕሚ ስጡም ዝምድና ሕሉፍ ታሪኹ መንነቱ ባህሉ ቋንቋኡ ልተላቆመና ልተላም ብታሪኹ ዘሕልፎም ብሓባር ዝሰርሖም ታሪኻት ባዕሉ ዘኽርዕዎን ብዙሕ ነገር ብሓደ ዘሕለፈ ውፃእ ውረድን ዝረአየ ህዝብ ምዃኑ እቲ ብቐሊሉ ህዝብ ለህዝብ ርክብ ክገብርና ጸገማቱ ክፈትሕ ተቃሊሱ እውን ላብ ካሊእ ብርኽ ዝበለ ለሐሸ ነገር ምዕራፍ ክኸይድ ልገብሮ ለትሕዝዎ ነጥብታት ኣለዉ ማለት እዩ ካሊእ ናይ ሓባር ክብርታት ኣለውና ቫልዩስ ኮመን ሸርድ ቫልዩስ ኣለዉ ኩልና ዓይኒ ግዛኢ ባህላይነት ጸረ ባዕዳዊ መግዛእቲ ዝነበሩ ቃልስታት ዝፈጠሩልና ጅግንነት ጽንዓት እዚኦም ፍትሓውነት ፍትሕ ደላይነት ባዕሉ ፍትሒ ኣብ ባዕልኻ ክበጽሕ ዘይትደልዮ ኣብ ካሊእ እውን ኣይትበጽሕ ህዝቢ ከም ህዝቢ ንህዝቢ ይጸልእን ጸላኢ ኢሉ ይኣምንን ሓደ ከም ህዝቢ ኣብ ትግራይ ዘለዉ ፖለቲካ ሓይልታት እውን ባዕሎም ካሊእ ህዝቢ ጸላኢ ኢሉ በደባባይ ወፂኡ ዝፍክር ዝናገር ሓይሉ እውን የለን ናይ ህዝቢ ማሓርነት ናይ ህዝቢ ምፍቕቓድ ናይ ህዝቢ ምክባር ዓብዪ ክብርና ቁም ነገር ገይሩ ዝወስድ ናይ ፖለቲካ ሓይሊ እዩ ትግራይ ዘሎ እዚ ትፈልጥዎ ሕሉፍ ታሪኽ ልምዲ ኦልሬዲ ኣብ ጥቓልሲ ሓሊፉ ዓብዪ ስርዓት እውን ዝኾነ ብምዃኑ እዚ ባዕሉ ሓደ ክብሪ እዩ እቲ ሕገ መንግስቲ ሸር ባሉ ኣብ ማዓርነት ዝተመሰረተ ሓድነት ዝብል ናይ ኩልኻ መንነት ለኽብር ተኸባቢርካ ምስ ህዝቢ ኣምሓራ ተኸባቢርካ ብዓርስ መሰል ዓርሰ ውሳነ ኣኽቢርካሉ ትማሊ ሪፈረንደም ክገብር ናጽነቱ ክጎናጸፍ ኣብ ጎኑ ጠጠው ዝበልካሉ ህዝቢ ሎሚ ብሓባር ኮይንካ ካሊእ ጸገም ክትሰግር ክትላፈን